ዘይትፈልጦ ቋንቋ ምልክት እውን ኣለዎ ጣቋ ዝብል ኣርእስቲ ሒዝናልኩም መፂና ኣለና። ሰላም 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 ንኩልኹም ተኸታተልቲ ናይ ዮና ፕሮዳክሽን። ምሳኹም ዘለኹ ሓውኹም ዮናስ ዳንኤል እየ። ከምቲ ኣነ ፅቡቕ ዘለኹዎ ፅቡቕ ክትህልዉ በዓል ሙሉእ ተስፋ እየ። ሎማዓንቲ ድማ እንታይ ሒዘልኩም መፂአ ኣለኹ መሲልኩም? ዘይትፈልጦ ቋንቋ ምልክት እውን ኣለዎ ጣቋ ዝብል ኣርእስቲ እየ ሒዘልኩም መፂአ ዘለኹ። ንሱ ኸዓ እንታይ መሲልኩም ክቡራት ኣሕዋት? መቸም ኣብ እስራኤል ዘለና ብዙሓት ኤርትራውያን መጀመርያ ናብ እስራኤል ምስ መፀና ብዙሕ ነገር ዘጋጥመና ነይሩ። እሱ ኸዓ እንታይ እዩ? ነቲ ቋንቋ ካብ ዘይምፍላጥ ማለት እዩ። ሕጂ ሓደ ካብቲ ዘጋጠመ ክዕልለኩም፣ ንሓደ ዓርከይ እንታይ ኣጋጢምዎ መሲልኩም? ክዳን ቀያይሩ ገለመልታት ዓፃፂዋ ገለመለ ክዳን ንደገ ወፂና ክንዛወር ኢልና ማለት እዩ። ሕጂ ክንዛወር ኢልና ምስ ከድና፣ ኣብዚ ዓዲ ኣብ እስራኤል ገለገለ ቋንቋታት ትገዝኦ ንብረት ማለት እዩ ዝመሳሰል ኣሎ። ንኣብነት ካብቲ ዝመሳሰል ኣሽማት ናይቲ ዓይነት ንብረት ኮምፒውተር ብቋንቋ ኢብራይስጥ መክሸፍ ይብልዋ፣ ዳቢስታ ከዓኒ ምሽካፋይም ይብልዋ። ሕጂ እዚ ዓርከይ ክዳውንቲ ምስ ቀያየረ ገለመለ ምሽካፋይም እዩ ክገዝእ ደልዩ፣ ማለት ሲ ዳቢስታ። ንሱ ሕጂ ናብቲ በዓል ዱካን ኪድ ኢሉ እተን ሽም ሓደ ስለ ዝመሳሰላ እንታይ ኢልዎ ነቲ በዓል ዱካን? እሱ በቃ ዳቢስታ ይብላ ኣለኹ ኢሉ እዩ። እንታይ ኢልዎ? ሰላም ዝሓወይ ኢልዎ። እቲ ፃዕዳ ከዓ ሰላም እንታይ ክሰምዓካ ኢልዎ። ኮምፒውተር ዶ ክትህበኒ ኢልዎ። ሕጂ ንሱ ዳቢስታ ፅዋዕ ኣለኹ ኢሉ እዩ፣ እቲ ሽም የደናግር እዩ። ሕጂ ኮምፒውተር ዶ ክትህበኒ ኢልዎ። ኮምፒውተር ዶ ክትህበኒ ምስ በሎ እቲ ፃዕዳ ከዓኒ እንታይ ዓይነት ኮምፒውተር ኢኻ ደሊኻ ኢልዎ። እንታይ ዓይነት ኮምፒውተር ኢኻ ደሊኻ ማለት ይፈላለያ እየን። ዋጋ 2000 ኣለዋ፣ ዋጋ 3000 ኣለዋ። እተን ዝተሓታ ከዓ ናይ 1500 ናይ 800 እውን ኣለዋ ኮምፒውተር። ሕጂ እንታይ ዓይነት ኮምፒውተር ኢኻ ደሊኻ ኢልዎ። ሽዑ እንታይ ኢሉ ነዚ ወዲ? ባዕ፣ ኣታ ዮናስ ዓርከይ፣ እዚ በዓል ድኳን ጥዑይ ድዩ? ዋጋ 3000 ዋጋ ገለ መለ እዩ ዝዛረብ። እንታይ ካብዚ ዓዲ፣ ኣብዚ ዓዲ ኮይነስ ኣብ ኣሜሪካ ዘሎ ሰብ ድየ ክርእየላ እታ ዳቢስታ ገለ በለ። ባዕ፣ ኣታ ውስጡ ዓርከይ እሞ ኣርእየኒ ዘይትብሎ ገለ ብሎ። ከምኡ ምስ በልኮ ሽዑ እስከ ርእየኒ ገለ ይብሎ። ወይ ፃዕዳ ሽዑ እንታይ ሒዙ መፅእ? ኮምፒውተር ሒዙሉ መፅእ፣ ከምዚኣ እንዳበለ ኮምፒውተር ሒዙሉ መፅእ ይብለካስ እንካ ርእያ ኢሉ። እቲ ኤርትራዊ ዓርከይ ሽዑ እንታይ ኢሉ? ዋ፣ ተፀሊሉ በቃ። ኣነ ኮምፒውተር እንዳበልኩኻስ ኮምፒውተር ሒዝካ ናይ ትመፅእ? እሞ ኮምፒውተር እንዲኻ ትብል ዘለኻ፣ እንካ ኮምፒውተር ካ ኢልዎ። ባዕ፣ ሕጂ ሓሲቡ ሓሲቡስ፣ ባዕ፣ ኣታ ዮናስ ዓርከይ ቋንቋ ተደናጊረ ኣለኹ ማለት እዩ። ገለገለ እዩ ማለት ተረዲእዎ ሽዑ ከም ተጋግየ። እታ ቋንቋ ዝበልኩኹምስ ከም ተጋግያስ ተረዲእዎ። ባዕ፣ ገለ ኢሉ ሽዑ ሓሲቡ ሓሲቡ፣ ፅናሕ እሞ ዝሓወይ ኢልዎ። እንታይ ኢልዎ መስለኩም ሽዑ? ኣነ ዝደሊ ዘለኹ ኢልዎ፣ ከምዚኣን ከምዚኣን ሃበኒ ኢልዎ ንብሎ።